ኤርትራን ነዊሕ ኢድ ፖለቲካ ዳያስፖራን ኣብ ፖለቲካ ይኹን ካልእ ጉዳያት ሓደ መንግስቲ ይኹን ጉጅላዊ ሓይሊ ኣብ ካልእ ሃገር ዝነብሩ ዜጋታቱ ወይ ኣባላቱ ኢዳን ውሒው ክቆጻጸሮም እንተኽኢሉ ነዊሕ ኢድ ወይ ድማ ሎንግ ኣርም ዝወሃብ ስም እዩ። ዜጋታት ብዝተፈላለዩ ምኽንያታት ካብ ሃገሮም ወፂኦም ክንሶም ኣብቲ ዝኸድዎውን ኣብ ዓዲ ዝገደፍዎ መንግስቲ ደድሕሪኦም ክመጽን ኣብ ዕለታዊ መነባብሮኦም ጽልዋ ክሕድረሎምን እንከለዩ ነዊሕ ኢድ ዝጥቀሙ መብዛሕትኦም መንግስታት እቶም ብውልቀ መላኽነት ሓደ ወይ ውሕዳት ዝምርሑ ስርዓታት ኮይኖም ኣብ ውሽጢ ሃገር ዘለዉ ዜጋታት ካብ ምቆጻር ሓሊፎም ኣብ ወጻኢ ዳያስፖራ ንዝቕመጡ ዜጋታቶም እውን ክቆጻጸሩ ዝገብሮ ጻዕርታትን ፈተነን እዩ። ኣብ ዝሓለፈ ገለ ዓመታት ብነዊሕ ኢድ ፖለቲካ ክኸሰሱ ዝጸንሑ ግን ከዓ ድሓን ዝኾነ ምሕደራ ከም ዝመርሑ ዝንገረሎም መንግስታት ብጠይብ ኤርዶዋን ዝምራሕ መንግስቲ ቱርክን ብፖል ካጋሜ ዝምራሕ መንግስቲ ሩዋንዳን ከም ኣብነት ክጥቀሱ ይኽእሉ። ፕረዚደንት ቱርኪ ጠይብ ኤርዶዋን ኣብ ወጻኢ ሃገራት ዝነብሩ ዜጋታቱን ማሕበረኮማትን ኣብ ፖለቲካ ናይተን ዝነብሩለን ሃገራትን ሃገሮምን ከም ዝሳተፉ ብምግባር ብፍላይ ኣብ ምዕራባውያን ሃገራት ጽልዋ ከም ዝህልዎ ይገብር። ፕረዚደንት ሩዋንዳ ፖል ካጋሜ ድማ ኣብ ወጻኢ ዝነብሩ ዜጋታቱ ኣብ ራዕዲ ከም ዝነብሩ ብምግባር ዝቃወሙ ሓይልታት ይኹኑ ጋዜጠኛታት ክሳብ ናይ ምቕታል ስጉምቲ ብምውሳድ ይኽሰስ። ቻይናን ሩስያን ዝርከብዎም ካልኦት ዓበይቲ መንግስታት ንፖለቲካ ነዊሕ ኢድ ብዝተራቐቕ መንገድታት እየን ዝሕዝኦ። ዝተፈላለዩ ሃገራት ብዝተፈላለየ መንገዲ ኣብ ልዕሊ ዳያስፖራ ዜጋታትን ብኣሉታ ይኹን እወታ ጽልወታት ይገብራየን። ኣብዚ ቀረባ ግዜ ፖለቲካ ነዊሕ ኢድ ክትክሰስ ጀሚራ ዘላ ሃገር እንተላ ድማ ኤርትራ እያ። ብፍላይ ኣብ ዝሓለፈ 2 ዓመታት ኣብ ወጻኢ ዝነብሩ ዳያስፖራ ኤርትራ ብሰንኪ ፌስቲቫላት ኣብ ንሓድሕዶም ግጭት ክለዓል ድሕሪ ምጅማሩ ሓያሎ ሃገራት ምዕራብ ብዛዕባ ነዊሕ ኢድ ፖለቲካ ኤርትራ ክዘራረባሉ ጀሚረን ኣለዋ። ኣብ ወጻኢ ዝነብሩ ኤርትራውያን ናይ መንግስቲ ኤርትራ ነዊሕ ኢድ የረኻኽበሎም ዶ ኣይረኻኽበሎምን? ኤርትራውያን ምስ መንግስቲ ዘለዎም ርክባት ብፍትወት ድዩ ወይስ ብግዴታ? መንግስቲ የፈራርሑምን ጸቕጢ ይገብረሎምን ዶ ኣይገብረሎምን? ንመን ተሓትት ዝውስኖ ኮይኑ ዝተፈላለየ መልሲ ክትረክቡን ይከኣል እዩ። ደገፍቲ መንግስቲ እንተተሓቲቶም ፈትዮም ከም ዝገብርዎ ክነግሩኻ ይኽእሉ እዮም። ነተቃወምቲ እንተሓቲትካ ድማ በንጻሩ። ነዊሕ ኢድ መንግስቲ ኤርትራ ከመይ ይመስል ንምፍላጥ ግን ቁሩብ ንድሕሪት ምምላስ ከድልዩ። ኤርትራ ናጻን ሉዓላዊትን ሃገር ንምግባር ኣብ ዝተኻየደ ብረታዊ ቃልሲ ኣብ ወጻኢ ዝነብሩ ኤርትራውያን ንዋታውን ገንዘባውን ሓገዝ ኣብ ምግባር ዓብዪ ኣበርክቶ ነይርዎም እዩ። ሓፋሽ ውድባት ደቂ ኣንስትዮ መንእስያት ሰራሕተኛታትን ካልእን እናተባህሉ ዘቆምዎ ማሕበራት ብምጥርናፍ ብረታዊ ቃልሲ ንምዕዋት ዝከኣሎም ኣበርኪቶም። ድሕሪ ናጽነት 1991 ዜጋታት ጠርኒፈን ዝነበራ ማሕበራት ብምፍራስ ኤርትራውያን ብማሕበረ ኮማት ከም ዝጥርነፉ ተገይሮም ይስርሑ ኣይስርሑ ዋላ እውን ብሓገዝ ናይ መንግስቲ ይንበሩ ድማ ካብ ዝረኸብዎ ኣታዊ 200 ከም ዝኸፍሉ ተገይሩ። ኣብ ልዕሊ እዚ ዓመታዊ ፌስቲቫላት ምክያድ ኤርትራውያን ከም ዝተኣኻኸቡን ከም ዝራኸቡን ብምግባር ካብ ፖለቲካ ሃገሮም ከም ዘይርሕቁን ኣታዊታት ከም ዘኻዕቡትን ምግባር ቀጺሉ። እዚኦም መብዛሕትኦም ቅድሚ ናጽነት ካብ ኤርትራ ዝወፁ ኮይኖም ኣብ ሓዳስ ኤርትራ ዘይተቐመጡን ወይ ንዙረት ጥራይን ኣብ ሃገሮም ዝመላለሱን ምስ መንግስቲ ኤርትራ ናይ ማዕዶ እንተዘይኮይኑ ጥቡቕ ፍልጠት ዘይብሎም እዮም። ድሕሪ ግን ብሰንኪ ዝተናውሐ መወዳእታ ዘይብሉ ሃገራዊ ኣገልግሎት ካብ ኤርትራ 10,000 መንእስያት ናብ ስደት ከምርሑ ጀሚሮም። እዞም ድሒሮም ዝመጹ መብዛሕትኦም ብነዊሕ ሃገራዊ ኣገልግሎት ዝሓለፉ ኣብ ኤርትራ ኣብ ህይወቶም ይኹን መነባብሮም ዝጭበጥ ለውጢ ዘይረኣዮም። ኣብ ወጻኢ ሃገራት ኣቐዲመን ዝተመስረታ ተቃወምቲ መንግስትን ምንቅስቓሳትን እኳ እንተነበራ እዞም ድሒሮም ዝተሰደዱ መብዛሕትኦም መንእስያት ግን ንዝነበረ ምንቅስቓሳት ነዳዲ ብምሃብ ሓደስቲ ምንቅስቓሳትን ሲቪካውያን ማሕበራትን ኣብ ምምስራት ዓብዪ እጃም ክጻወቱን ከለዉ ኣብ ወጻኢ ሃገራት ብኢደ መንግስቲ ወይ ብህግደፍ ዝካየድ ንጥፈታትን ፌስቲቫላትን ከምኡውን 200 ምኽፋልን ክቃወምዎ ጀሚሮም። እንተኾነ ሓያሎ ስደተኛታት ኣብ ኤርትራ ማሕበራዊ ኣገልግሎታት ዝደልዩ ናይ ወርሻ ንብረት ምስክር ወረቐት ልደት መርዓ ምትእኻብ ስድራ ቤትን ካልእን ዝደልዩ ብምዃኖም እዚ ድማ ብዘይ ምኽፋል 200 ርክብ ምስ ኤምባስን ክካየድ ስለ ዘይክእል ብዙሓት ከይፈተው ምስ ኤምባሲ ርክብ ክገብሩ ነይርዎም ዋላ እኳ ብመሰረት ዝወሃቦም ናይ ዕቑባ ውሕስ ነዚ ክገብሩ ዘይፍቀደሎም ክነሱ። ኣብዚ ክርስዕ ዘይብሉ ሓያሎ ብድሌቶም ምስ መንግስቶም ዝራኸቡን ዝድግፉን ክህልውን ከለዉ ብዙሓት ግን ኣገልግሎት ክረኽቡ ስለ ዘለዎም እዮም ናብ ኤምባሲ ዝመላለሱ። ሕጂ እውን ክርስዕ ዘይብሉ ግን ክልቲኦም ወገናት ኣብ ሃገርና ዘሎ መንግስቲ ከንብረና ኣይከኣለን ኢሎም ዕቑባ ዝሓተቱ ምዃኖም እዩ። እዚ
ነቶም ዴሞክራሲያውን ኣብ ዘይኮነ ሃገራት ብፓስፖርት ኤርትራ ዝነብሩ ኣየጠቓልልን። ንኣብነት ኣብ ከም በዓል ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠርን ካልኦት ሃገራት ዓረብን ዝነብሩ ብዘይ ናይ ሃገሮም ፓስፖርት ክንቀሳቐሱ እውን ስለ ዘይክእሉ ፈትዮም ይኹን ከይፈተው ብመንግስቲ ዝሕተትዎ ከማሉ ግዴታ ይኾኖም። ኣብ ዝተፈላለየ እዋን ካብ ኤርትራ ዝወፁ ዜጋታት ኣብ ልዕሊ መንግስቲ ዝተፈላለየ ስምዒት ዘለዎም ኣብ ርእሲ ምዃኖም ብፍላይ ኣብ ሃገራት ምዕራብ ብስም ፌስቲቫላት ዝካየድ ጓይላታት ክጋጨውን መዛረቢ ማዕከናት ዜናታትን ፖለቲከኛታትን ክኾኑን ይረኣዮም። ማሕበረኮማት ዳያስፖራ ኤርትራውያን ከም ኩሎም ናይ ካልኦት ሃገራት ማሕበረኮማት ፌስቲቫላት ከካይዱን ባህሎምን ቋንቋኦምን ክዕቅቡን ምስ ካልኦት ክላለዩን መሰሎም ብምዃኑ ናይ ዝነብሩለን ሃገራት ሓገዝ ዝረኽቡ እኳ እንተኾኑ መንግስቲ ኤርትራ ኢዱ ዘእተወሉን ኣታዊታት ዘኻዕብተሉን ምዃኑ ግን ካብ ሕጊ ወፃ እዩ። ምክንያቱ ማሕበረኮማት ናይ መንግስቲ ምትእታው ክህልወን ሕጊ ስለ ዘየፍቅድ። ፌስቲቫላት ኤርትራ ብመንገድተን ንኹሉ ዜጋ ክጥርንፋ ዝግበአን ማሕበረኮማት ዝካየድ ኮይኑ ንደገፍቲ መንግስቲ ጥራይ ዝዕድም ኣብ ክንዲ መላለይ ባህልን ምርምርን ዝኸውን ድማ ወተሃደራዊ ክዳን ተኸዲንካ ዝግበር ዘመተ ጽሊ ጎስጓስ ኩናትን ዝካየደለን ኮይነን ብምጽንሐን ብዓይኒ ጥርጣሬ ክረኣያ ግድን እዩ። ጉዳይ ነዊሕ ኢድ መንግስቲ ኤርትራ ኣብ ዳያስፖራ መጀመርያ ኣብ ሃገረ ኔዘርላንድስ መዛረብ ኮይኑ ብምጽናሕ ሕጂ እቲ ርእስቲ ናብ ኖርዌይ፣ ዴንማርክ፣ ቤልጅየም፣ ስዊዘርላንድ፣ ጀርመንን ካልኦትን ክልሕምን ብባይቶ ደረጃ ክዝረበሉን ጀሚሩ ይርከብ። እዚ ድማ ብፍላይ ድሕርቲ ብብርጌድ ንሓመዱ ዝፍለጥ ምንቅስቓስ ዝገብሮ ዘሎ ሓያል ተቃውሞ እዩ። ኤርትራ ናጻን ሉዓላዊትን ሃገር ካብ እትኸውን ናብ መበል 33 ዓመት ኣብ እትጓዓዘሉ ዘላ ዓሰርታት ኣሽሓት ዜጋታታ ካብ ኣፍሪቃ ክሳብ ኤውሮጳ ካብ ኤስያ ክሳብ ኣሜሪካ ኣብ ፈቐዶ ዓለም ፋሕብትን ኢሎም ተሰዲዶም እዮም ዝርከቡ። ገለ ካብዞም ዜጋታት ዕድሚኦም ካብ ዕድመ ናጽነት ኤርትራ ይንስ፣ ገለ ስድራ ቤታቶም ንስለ ኤርትራ ዝተሰዉ ይርከብዎም፣ ገለ ድማ ግቡእ ሃገራዊ ኣገልግሎት ዝፈጸሙ እዮም። ብሓፈሻ ቀድሚ ናጽነትን ድሕሪ ናጽነትን ናብ ስደት ናይ ዘምርሑ ቁጽሪ ስደተኛታት ኣዝዩ ልዑል እዩ። ብግቡእ ዝተሰነደ ስታቲስቲክስ ዘይምህላው ግን ክንድዚ ክበሃል ኣይከኣልን። ቁጽሪ ካብ ኤርትራ ዝወፁ ስደተኛታት ዋላ እኳ ፍሉጥ እንተዘይኮነ ካብቶም ቅድሚ ናጽነት ዝተሰዱ እቶም ድሕሪ ናጽነት ዝተሰዱ ከም ዝበዝሑ ሓያሎ ወገናት ይግምቱ። ቀድሚ ናጽነት ዝተሰዱ ኤርትራውያን ኣብ ልዕሊ እቲ ኣቐዲሙ ዝተጠቕሰ መስደድዮም ምኽንያት ሃገሮም ኣብ ትሕቲ መግዛእቲ ብምንባራን ብሰንኪ ኩናትን ክኸውን እንከሎ ድሕሪ ናጽነት ቁንጣሮ ገዲፍካ ዳርጋ ኩሎም ክበሃል ይከኣል ክዛወሩን ስድራ ቤት ክበጽሑን እንተዘይኮይኑ ጠቕሊሎም ኣይተመልሱን። እዞም ቅድሚ ናጽነት ዝተሰዱ ኤርትራውያን ኣብ ቃልስን ናጽነት ኤርትራ ብገንዘብ ይኹን ንዋት ካልእን እጃሞም ዘበርከቱ ኤርትራ ናጻ ካብ እትወፅእ 33 ዓመት ቀሪባ እሞ ድማ ዴሞክራሲ ይኹን ሰብኣዊ መሰላት ዘይብላ ብሓደ ሰብ እትምራሕ ክንሳ መብዛሕቶም ኣብ ዴሞክራሲያውን ሃገራት እናተቐመጡ ደገፍቲ ናይቲ ብምልኪ ዝኽሰስ መንግስቲ ምዃኖም ብደገ ንዝዕዘብ ኣዝዩ ኣገራሚ እዩ። ቁጽሮም ውሕድ ዘይኮነውን ስቕታ ዝመርጽዮም። ድሕሪ ናጽነት እተሰዱ ኤርትራውያን እቶም መጀመርያ ብሰንኪ ቁጠባዊ ጸገም ህይወቶም ንምምሕያሽ እዮም። ድሕሪ ግን ሃገራዊ ኣገልግሎት መወዳእታ ዘይብሉ ዕስከርና እናኾነ ብምምጽኡ ካብኡ ካድሙ ናይ ዝተሰዱ መንስያት ቁጽሪ ዓሰርታት ኣሽሓት እዩ። ብሰንኪ ናይ ፖለቲካ ይኹን እምነት ከምኡውን ምንዋሕ ሃገራዊ ኣገልግሎት ኣብ ስደት ዕቑባ ዝሓቱ ኤርትራውያን ናይ ስደተኛ መሰል ክረኽቡ ዘቕረብዎ ምኽንያት ብሓፈሻ ኣብ ኤርትራ ውትህድርና ከም ዝነውሖም ብሰንኪ እምነቶምን ካልእ ፖለቲካዊ ኣረኣዮምን ከም ዝተኣስሩን ከም እተገፍዑን እተቐጥቀጡን ሰብኣዊ መሰሎም ከም ዘይተሓለወሎምን ካልእን ዝጠቅስ እዩ። እንተኾነ ካብዞም ድሒሮም ዝተሰዱ ኤርትራውያን መንበሪ ወረቓቕቶም ምስ ረኸቡ ሻቡ ነቲ ኣጋፊዑና ዝበልዎ መንግስቲ ክድግፍዎ ግዜ ኣይወስደሎምን እዩ። እዚኦም ምስቶም ቅድሚ ናጽነት ዝተሰዱ እሞ ብዙሕ ብዛዕባ ህልው ኩነታት ኤርትራ ኣፍልጦ ዘይብሎም ብምዃን ኣብ ወፃ ሃገር ንመንግስቲ ዝድግፉ እዮም። ንድሕሪት እንተተመሊስና ህዝቢ ኤርትራ ኣሽሓት ደቁ መስዋዕቲ ኸፊሉ ኤርትራ ካብ ባዕዳውያን ገዛእቲ ናጻ ክገብራ ክኢል እዩ። ብምንቅስቓስ ወይ ድማ ሓራካ ዝጀመረ እሞ ናብ ብረታዊ ዝተቐየረ ቃልሲ ንናጽነት ናይ ዓሰርታት ኣሽሓት ተቓለስቲ መስዋዕቲ ስንክልና ማእሰርትን መግረፍትን ሓዲት እዩ። ኤርትራ ናጻ ሃገር ክትከውን ዝዓበየ እጃም ካብ ዝተጻወቱን ዝመርሑን መንእስያት እዮም ነይሮም። ዕላማ ቃልሲ ህዝቢ ኤርትራ ንኤርትራ ናጻን ሉዓላዊትን ካብ ምግባር ሓሊፉ ብሰላም ፍትሒ ዴሞክራስን ካልእ ምዕባለን ብልጽግቲ ምግባር እውን ነይሩ። ሎሚ ኤርትራ ካብ መግዛእቲ ናጻ ሃገር ካብ እትኸውን 3 ዓሰርታት ዓመታት ኣውፂራ እኳ እንተሃለወት ዝተኸተለቶ ፖሊሲ ግን ዴሞክራሲ ዘይዓንበበላ፣ ቁጠባዊ ብልጽግና ዘይተመዝገበላ፣ ናጻ ፕረስ ዘይብላ፣ ጋዜጠኛታት ዝእሰሩላ፣
ናይ ግዜ ገደብ ዘይብሉ ዝተናውሐ ሃገራዊ ኣገልግሎት እትውንን ሓንቲ ካብ ቀዳሞት ስደተኛታት ዘፍርያ ሃገራት ኮይና ቁጠባዊ ወፍሪ ዘይካየደላን ዝረአ ምዕባለ እውን ዘይመዝገበትን ሃገር እያ። ኣብ ልዕሊኡን እቲ ዝኸፍአን ድማ ሰብኣዊ መሰላት ዜጋታት ዘይክበረላን እሱራትን ኣብያተ ማእሰርትን ዝበዝሓን ኮይና ትርከብ። ኣብ ሓንቲ ሃገር ኣብ ምዕባለ ቁጠባን ምክልኻል ሃገርን ውሕስነትን ካልእን ዝለዓለ ተራ ዝፃወቱ መንእስያት እዮም። ኣብ ኤርትራ ብተመሳሳሊ ብቐዳምነት ኣብ ህንፀት ሃገር ካብ ዝተዋፈሩ መንእስያት እዮም ነይሮም። ኤርትራ ድሕሪ ናይ 30 ዓመታት መሪር ብረታዊ ቃልሲ ኣብ 1991 ናጽነታ ኣብ ዝተጋህደሉ ኩናት ዘኸተሎ ቁጠባውን ትሕተ ቅርጻውን ትካላት ዓንዩ ነይሩ። ነዚ ንምሕዋይ ብዝብል ድማ ሃገራዊ ኣዋጅ ቁጽሪ 82 እዝባር 1995 ሃገራዊ ኣገልግሎት ተኣውጁ። በዚ መሰረት ኩሉ ልዕሊ 18 ዓመት ዝዕድሚኡ መንእሰይ ናይ 18 ወርሕ ማለት ናይ ዓመትን 6 ወርሕን ሃገራዊ ኣገልግሎት ከተግብር ግቡን ግዴታን ኮይኑ ኣብቲ መጀመርያ ሃገራዊ ኣገልግሎት ዳርጋ ዝበዝሐ መንእሰይ ሓንጎፋ ኢሉ ተቐቢልዎ ብዙሓት እውን ኣገልግሎቶም ብእዋኑ ወዲኦም ናብ ካልእ እዋኒኖም ከቋምቱ ግዴቶኦም ከተግብሩ ብሓጎስ ተጓዮም ናብ ታዕሊም ከይዶም እዮም። ሓደ ናይ ታዕሊም ዙር ኣብ ልዕሊ ካልእ እናቐጸለን ኣገልግሎቶም ዝወዱ እናተፋነውን ክሳብ 1998 ቀጺሉ። ኣብቲ ዓመት ኤርትራን ኢትዮጵያን ብምኽንያት ምሰሓብ ዶብ ብፍላይ ድማ ባድመ ድሕሪ ዘካየድኦ መሪር ኩናት ግን ኩሉ ነገር ተቐይሩ። ኣብ ሓያሎ ሃገራት ግዱድ ወይ ድማ ብፍታው ሃገራዊ ኣገልግሎት ይካየድ እዩ። ወተሃደራዊ ታዕሊም ዝወስዱ ድማ ኩሉ ግዜ ሃገራዊ ክተት ምስ ዝጽዋዕ ክኸቱ ይንገሮም። ኣብ ገለ ድማ ከም ኣባላት ዕቑር ሰራዊት ይምደቡ እዮም። ሃገራት ናይ ጸጥታ ሓደጋ ምስ ዘጋጥመን ወይ ድማ ኣብ ኩናት ምስ ዝኣትዋ ኣባላት ዕቑር ሰራዊተን ይኹኑ ታዕሊም ወሲዶም ዝተፋነው ክኸቱ ጻውዒት ይገብራየን። መንግስቲ ኤርትራ ወገኑ ኣቐዲሙ ብሃገራዊ ማእቶት ጸኒሑ ኩናት ምጀመረ ድማ ብኽተት ቀጺሉውን ብወፍሪ ዋርሳ ይካሎ መንእስያት ይኹን ካልእ ዓቕሚ ዘለዎ ናብ ሰራዊት ጠርኒፍዎም ናብ ምክልኻል ሃገር ድማ ኣዋፊርዎም። እንተኾነ እዚ መንእስያት ናይ ምእካብ መስርሕ ብምኽንያት ናይቲ ኣይ ኩናት ኣይ ሰላም ምስ ኢትዮጵያ ሃገራዊ ኣገልግሎት 18 ወርሕ ምዃን ተሪፉ ናብ ዝተናውሐን መወዳእታ ዘይብሉን ዕስክርና ተቐይሩ። ቀጺሉ እውን ሃገራዊ ኣገልግሎት ተምሃሮ ገና ትምህርቶም ዘይወዱ ማለት ናይ መወዳእታ 12 ክፍሊ ኣብ መደበር ታዕሊም ሳዋ ትምህርቶም ከም ዝቕጽሉ ተገይሩ። እዚ እውን ተምሃሮ ገና ኣብ ዕሸል ዕድሚኦም መጻኢኦም ዘጸልምትን ተስፋ ዘቑርጽን ገይርዎም። ምስ ምንዋሕ ሃገራዊ ኣገልግሎት ንጹር መጻን ለውጥን ዘይተራዮም 10 ኣሽሓት መንእስያት ንልዕሊ 10 ዓመታት በብእዋኑ ህይወቶም ንምቕያርን ዝሓሸ መነባብሮን ውልቃዊ ሓርነትን ንምንዳይን እግሮም ናብ ዝመርሖም ብመንገዲ ሱዳንን ኢትዮጵያን ናብ ዝተፈላለየ ኩርናዓት ዓለም ከምርሑ ተገዲዶም። ኣብዚ እዋን እዚ ዛጊት ክንደይ ኤርትራውያን መንእስያት ካብ ሃገሮም ከም ዝወፁ ጽጹይ መጽናዕቲ እኳ እንተዘየለ ትካል ሰብኣዊ መሰላት ሂዩማን ራይትስ ዎች ኣብ 2019 ኣብ ዘውፅኦ ጸብጻብ ግን እቲ ቁጽሪ ኣስታት 510,000 ወይ ድማ ልዕሊ ፍርቂ ሚልዮን ነይሩ። ዝበዝሑ ካብ ኤርትራ ዝወፁ መንእስያት ዕድሚኦም ካብ 18 ክሳብ 24 እኳ እንተነበረ ሓያሎ መጻኢ ዕድል ዘይተራዮም ካብ ህይወትን ተመክሮን ዓበይቲ ኣሕዋቶም ተማሂሮም ዝወፁ ትሕቲ ዕድመ እውን ቁጽሮም ብዙሕ እዩ። ካብ ኤርትራ ዶባ ሰጊርካ ናብ ጎረባብቲ ሃገራት ምእታው ሓያል መሰናኽል እዩ ዝሓትት። ወተሃደራት እንተሒዞምኻ ንዝተናውሐ ክትእሰርን ክትሳቐን ስለ እትኽእል ክትሃድም እንተፈቲንካ ድማ ብተኲስካ ቐተል ህይወትካ ክትስእን ዘሎ ተኽእሎ ልዑል እዩ። ሓያሎ ሰባት ኣብዚ መስርሕ ተታሒዞም ተኣሲሮም ከም ዝነበሩ ክገልጹ እንከለዉ 10 ኣማይት እውን ገና ኣብ ኣብያተ ማእሰርቲ ይርከቡ። ብዙሓት ድማ ተቐቲሎም ኣብ መንገዲ ከም ዝተረፉ ይግለጽ። መንግስቲ ኤርትራ ንሃገራዊ ኣገልግሎት ከም መሳርሕን ሜላን ሃገር መቆጻጸሪ እዩ ዝጥቀመሉ። ሓያሎ መንእስያት ድማ ካብዚ ቁጽጽርን ግዱድ ዕስክርናን ከምልጡን ውልቃዊ ሓርነቶም ክረኽቡን እዮም ናብ ስደት ዘምርሑ። ኣብዚ ሕጂ እዋን ሓያሎ ካብዞም ኣብ ስደት ዝነብሩ መንእስያት ኣብ ሃገሮም ለውጢ ክትኣታቶ ሰብኣዊ መሰል ክሕሎ እሱራት ክፍትሑ ውሕስነት መግቢ ክረጋገጽ ዘመናዊ ምዕባለ ክህነጽ ፖለቲካዊ ብዙሕነት ክህሉ ብህዝቢ ዝተመርጸ ዴሞክራሲያዊ መንግስቲ ክትከልን ካልእን ይጽውዑ ኣለዉ። ኣብ ደገ ዝርከባ ፖለቲካውን ሰልፍታትን ናይ ተቃውምቲ ሓይልታትን ከምኡውን ብደለይቲ ፍትሒ ዝፍለጣ ምንቅስቓሳትን ኣብ ኤርትራ ለውጢ ክትኣታቶ ክጽዋዓን ኣብ ዓበይቲ ከተማታት ሰላማዊ ሰልፊ ከካይዳን እኳ እንተጸንሓ ብመንግስቲ ኤርትራ ይኹን ኣብ ደገ ብዝቕመጡ ደገፍቱ ጸማም እዝኒ ክወሃቦም እዩ ጸኒሑ። ካብኡ ሓሊፉን ኣብ ኤርትራ ለውጥን ዝጽውዑ ብናይ ወፃኢ ሓይልታት ዝምወልዩ ትግራዎት እዮም ወያነ ዝለኣኽዎም እዮም እናተባህለ ክጽለም ጸኒሑ። ኣብ ብዙሕ እዋን እውን ኤርትራ ተቃዋማይ ወይ ንለውጢ ዝሓትት ዜጋ ከም ዘይብላዩ ክጥቀት ጸኒሑ።
أبوت هاجر بإمباسيتاتن هجدفن زدالو بعلاتن فيستيفالاتن كابتي أوشت هاجر زكايديو زيادة مدلوازك برلو مغنياتو بتحدي مخعبتي نايوتس أي شرفي كخونن كلو بتخلي دما أوشت عدين زركوب زيجاتات ريخهم أوتس أزركوب إرتراوان دقفت يوم مبلي ناي بوليتيكا مخسبيو دحرنا صنت أبي إرترا أسرات بوليتيكا هايمانوت كاب أجلجلوت هاديمكم بزبل كسن كالن أبي جودا جود زلو عسرتات أشحت زيجاتات يوم مبزحتهم دما بزي كسن فرداو مسرحن زتقيد يوم إرترا مس إثيوبيا زلوا كونتات أي سلام أي كويناتيو بزبل مغنيات زخونة بوليتيكا مرجع أي كايدتن كتبا وفري أي جبرتن أبايتي أي نسأتن بحفشة زخونة زجبت كتبا ومعبالي أي تمزجبن حزب دما بزي ماي أغول مجبي إلكتريسيتي إنترنت معبالة تكنولوجين كالن ندحريت تمليسو يزركب بنصارو أب نفس وكف أوت أي زجبر هجراو بعلاتن فيستيفالاتن غويلاتات كدالون كلو نت سرعات زدقفو حيالو زيماتات دما نتا زينبروا هجر أملكيتهم هجرنا تصبق الله نقدمي تحنبب الله كبلو يصنبلو أزي حسوت زي واحد اللهم تقامت دما أنصارهم يلعلو كاوش تعدي زمصا ጉጅለታት ባህልን ምስአን ዝመጹ ገጠምትን ወገኖም ደርፍታቶም ንፌስቲቫል ዝኸውን ማለት ባህልታትን ልምድታትን ዘንጸባርቕ ወይ አዘናጋዕ ዘይኮነ ንኹይናት ዘዋዓውዕን ብብድዕ ዝተኸበበ ፖለቲካን እዩ ኣብዚ ሕጂ እዋን በብርጌድ ንሓመዱ ዝፍለጥ ናይ መንእስያት ምንቅስቓስ አንጻር ዚ ፌስቲቫላትን ዝገብሮ ዘሎ ጎነጽ ዝተሓወሶ ናይ ተቃውሞ ሰልፍታትን እምበር እዩ ኣቓልቦ ሓያሎ ወገናት ዝረክብ ዘሎ بنصارو برجيد نحمدو أشبار كجليو إلهم زماغوتون بزحتيوم إرترا ناتسنت برس فتصوم أي تفكرنيا قبل علي دما حسابهم بمجلس أمتراي نعسرتات عمتات أب تحت قيدي زاتو قال يومون هلاتهم زي فلتو عسرتات غازيت أنياتات صحفتن قدمتن كمون بوليتيك أنياتاتن ألو أبي إرترا بحفشة مسرتاوي سبعو مسالات أي كبرنيو بزحنت سلفتات يلن ديمقراسيهم الرجع فتسيم كازي حسابيو قطباو لوطي زبال يلن ناتسا برس يلن وزته اتزرزر كيليسكاونا يودانيو እዚ ኮይኑ ከብቅዕ ኤርትራ بعين ደገፍቲ ክትረአን ከላ ኣዝያ ብልጽግታ ሃገርያ ትመስል ወይ ኮይና ትራያካ ኣብ ኤርትራ ኣይተገብረን ዝበሃል ለውጢ ብምሉኡ ብሰንኪ ምዕራባውያን ሃገራት ብሰንኪ እገዳ ብሰንኪ ወያኔ እናተባህለዩ በብእዋኑ ምኽንያታት ዝወሃቦ ነዊሕ ኢድ መንግስቲ ኤርትራውን እንተስ ኣገዲዱ እንተስ ኣእምሮኦም ሓጺቡ ዘገልግልዎን ዝድግፍዎን ዜጋታት ቆጽሮም ውሕድ ኣይኮነን زي خبركم سمعتنا زي كتكتاتل وصنحكم بعوت أرجاي استدالوه أفريقيا أبزي سمون زينيرو مسترفو مدباتنا مكتالكم كتكتسلو دقيمنا نعدم